ካልኣይ ክፋል ፊልምና ክጅምር እንከሎ እቲ ኣዝዩ ገዚፍ ዝኾነ ሰራዊት ናይቲ ንጉስ ናርኤና እዩ። እዞም ወታደራት ናይቲ ንጉስ እውን ንኣትራይድ ንምድምሳስን ንሌቶን ስድሮን ንምጥፋእን ተዳልዮም ይርከቡ። ናብ ኣራኪስ እንትንምለስ ድማ እቲ ዶክተር ንፖል ዝሕግዞ ናይ ኣለርጂ መድሓኒት እንተምፃሉ ንርኢ። ፖል እውን ነቲ ዝመፃሉ መድሓኒት ምስ ወሰዶ ሃለዋቱ ሰሓተ። ምክንያቱ ድማ እቲ ዶክተር ምስ ባሮን ክሰርሕ ተሰማሚዑ ብምንባሩ እዩ። ስለዚ እውን እቲ ንሱ ዘምፅኦ መድሓኒት ንፖል ሃለዋቱ ክስሕት ገይርዎ ይርከብ። ብተወሳኺ እውን እቲ ዶክተር ነቲ መድሓኒት ንሌቶን ጀሲካን እውን ኣምፂሎም እዩ። ነቲ መድሓኒት እውን ጀሲካ ሽዑ ንሽዑ ዋላ ተወሰደቶ፣ ሌቶ ግን ከይወሰዶ ተረፈ። ድሕሪ ሒደት ደቂቕ እውን ወታደራት ናይቲ ንጉስ ነታ ፕላኔት ከጥቅዕዋ ጀመሩ። ሌቶ እውን ሃንደበት ካብ ድቃሱ ምስ ተስአ እንታይ ይፍጠር ከም ዘሎ ክዕዘብ ጀመረ። ኮይኑ ግን ዝኾነ ስጉምቲ ቅድሚ ምውሳዱ እቲ ሓኪም ብድሕሪቱ መፅዩ ሃለዋት ክስሕት ዝገብር ሓደ መርፊ ወግኦ። ኣብ ደገ እውን ወታደራት እቲ ንጉስ ኣብ ልዕሊ ሰራዊት ናይ ኣትራይድ ሓያል ዝበሃል መጥቃዕቲ ከፈቱ። ኮይኑ ግን ናይቲ ንጉስ ሰራዊት ካብ ናይ ኣትራይድ ሰራዊት ብዕፅፊ ይበልፁ ስለ ዝነበሩ ወታደራት ኣትራይድ ነቲ መጥቃዕቲ ክፃወርዎ ይከኣሉ ነይሮም። ድሕሪ ፃንሒት እውን ወታደራት ኣትራይድ ተሳዒሮም ሰራዊት ናይቲ ንጉስ ድማ ዓወት ጨበጡ። ኣብ ተመሳሳሊ እዋን እውን እቲ ዶክተር ባሮን ሰበይቲ ከም ዝወሰደሉን ንዖም ዘይክሕድ እንተኮይኑ ድማ ሰበይቲ ከም ዝቀትለሉ ስለ ዘፈራርሖ ከምዚ ገበረን ሌቶ ርድኦ። ካብኡ ብምቕፃል እውን እቲ ዶክተር ናይ ሌቶ ካቲም ንፖል ንምሃብ ካብ ኣፃውዕቱ ምስ ኣውፃሉ ሓደ ስምቲ ሓወሰ ከኒና ናብ ናይ ሌቶ ኣፍየትዎሞ ኣብ ዘልዮ እዋን ነቲ ከኒና ንክነክሶን ከምኡ ብዝገብረሉ እዋን ድማ ኣብ ቀረባኡ ዝርከቡ ሰባት ብምሎም በቲ ስሚ ምክንያት ንክሞቱ ከም ዝገብር ሓበሮ። እዚ ከምዚ ኢሉ እንከሎ ወታደራት ናይቲ ንጉስ ንፖልን ጀሲካን ኣብ ተሓሸዋ ንምሽንዳው ሒዞሞም ይኸዱ ኣለዉ። ፖል እውን ድሓር ሃለዋት ምስ ፈለጠ ኣብ ጥቓኡ ወላዲቱ ጀሲካ ተኣሲራ ከም ዘላ ተዓዘበ። ብድሕሪኡ ግን ብዙሕ እንተይፀንሑ ክልቲኦም ሓይሎም ተጠቂሞም እቶም ኣብኡ ነበሩ ወታደራት ነንባዕሎም ክቃተሉን ኩሎም ክሞቱን ገበርዎም። ፖል እውን ቀፂሉ በቲ ዶክተር ተሓደገሉን ሕማቕ እዋን ዝኾን ፍሬሚኒክ ብምሓዝ በቲ በረኻ ገጽ ንወላዲቱ ጀሲካ ሒዙ ጉዕዞ ጀመረ። ብኻልእ ምርኢት ሌቶ ድማ ሃለዋት ስሒቱ እንከሎ ጥራሕ ነብሱ ናብ ባሮን ተወስደ። እቲ ዶክተር ድማ ናብ ባሮን መፅዩ ኩሉ ዝደልይዎ ስለ ዝገበረሎም ሕጂ ሰበይቲ ነፃ ክሰደሉ ምእንታን ተዛረቦም። ኮይኑ ግን እቲ ገለ ምሕረት ዘይብሉ ባሮን ነቲ ሓኪም እንተይተማትአ ቀተሎ። ቀፂሉ እውን ባሮን ናብቲ ሃለዋት ስሒቱ ዘሎ ሌቶ ፅግዕ ኢሉ መላእ ኣባላት ስድርኡ ከም ዝቀተለሉ ይዛረቦ። ሌቶ እውን ሕጂ ንምህዳም ገለ መንገዲ ከም ዘይብሉን መላእ ስድርኡ እውን ከም ተቀተሉ ምስ ሰምዐ ኣዝዩ ሓሪቑ ነቲ ኣፉ ነበረ ከኒና ነኸሶ። በዚ ምክንያት እውን ኩሎም ኣብ ቀረባኡ ነበሩ ወታደራት ባሮን ሓደ ብሓደ ክሞቱ ጀመሩ። ብኻልእ ምርኢት ፖልን ጀሲካን ድማ ሓደ መፅለሊ ሰሪሖም ዕረፍቲ እናገበሩ ይርከቡ። ብተወሳኺ ድማ በቲ ዶክተር ተሰደሎም ናይ ሌቶ ካቲም ምስ ረኣይዎ ሌቶ ሕጂ ብሂወት ከም ዘየለ ተረዲእዎም ክበኽዩ ጀመሩ። ንፅባሒቱ እውን ዱንከን ምስ ፍሬመን ርክብ ምስ ዘለዋ ናብ ዶክተር ኪንቲ ኸይዱ ንፖልን ጀሲካን ንምላይ ንክትሕግዙ ይሓታ። ናብቲ ናይ ባሮን ቤተ መንግስቲ እንትንምለስ ድማ እቶም ወታደራት እቲ መርዛም ትክ ምስ ሃፈፈ ናብቲ ክፍሊ እንትኣትዉ ባሮን ዝገበረ ገይሩ ናብ ናሕሲ ናይቲ ክፍሊ ደይቡ ብሂወት ከም ዝተረፈ ተዓዘቡ። ኣብ ተመሳሳሊ ምርኢት እውን ፖል ኣብቲ ዘለውዎ ናይ ሓሸዋ መሬት እቲ ስፓይ ዝተባሃለ ዓውደ ኣካል ስለ ዝርከብ ሓደ ነገር ክረኣዮ ጀመረ። ኣዝዩ ሓያል ኩናትን ብሚልዮናት ዝቑፀሩ ሰባት እንትቃተሉ እውን ተዓዘበ። እዚ ኣብ ዝሪኦሉ እዋን እውን ኣብ ሻቅሎ ትርከብ ጀሲካ ወዳ ንክትህድእ ፈተነት። ድሕሪ ሰዓታት እውን ፖል ናይ ወላዲኡ ካቲም ናብ ኣፃውዕቱ ኣተዎ። እዚ ድማ ንግስና ናይ ኣትራይድ ከም ዝወረሰ የርእየና። ዱንከን እውን ብሓገዝታ ዶክተር ብዙሕ እንተይፀንሕን ንፖል ረኸቦም። ኣብቲ እዋን ግን ፖል ኣብ ኣፃብዕቱ ናይቲ ንግስና ካቲም ገይርዎ ስለ ዝነበረ ዱንከን ተንበርኪኹ ክብሪ ሃቦ። ካብኡ እውን ሰለስቲኦም ብሓገዝታ ዶክተር ናብ ሓደ ውሕስ ዝኾነ ቦታ ተወስዱ። እቲ ሕጂ ዝኸድሉ ቦታ ማለት እውን ቅድሚ ሕጂ ዝነበረ ናይ ከባቢ ሳይንስ መፅናዕቲ ዝገበረሉ ቦታ እዩ። እቲ ፕሮጀክት ዝውዳእ ነይሩ እውን ኣራኪስ ኣዝያ ሰሓቢት ሓምለወይቲ ቦታ ክትኮን ትኽእል ከም ዝነበረት ዓበይቲ ሰባት ናይቲ ዓዲ ይዛረቡ። ኮይኑ ግን እቲ ፕሮጀክት ቅድሚ ምውዳኡ እቲ ስፓይ ዝተባሃለ ዓውደ ኣካል ኣብቲ ሓሸዋ ስለተረኽበ ኩሉ ሰብ ኣቓልብኡ ናብቲ ዓውደ ኣካል ይገብር እሞ እቲ ፕሮጀክት ውድቂ ክኾን ክኢሉ እዩ። ድሕሪ ፃንሒት እውን ወታደራት ባሮን ናብቲ ናብ ፖል ዘለዎ ቦታ ይመፁ እሞ መጥቃዕቲ ክገብሩ ጀመሩ። ዱንከን እውን እዚ ምስ ረኣየ ንፖል ከድሕን ብምባል ንሳቶም ዘለውሉ ክፍሊ ዓፅዎ እሞ ንብሕቱ እንደገ ብምውፃእ ምስቶም ወታደራት ክገጥም ጀመረ። ፖል እውን እዚ ምስ ረኣየ ቅድሚ ሕጂ ብረኣዩ ዱንከን እናሞተ ርእዩ ስለ ዝነበረ ሰንቢዱ ንክምለስ ክምሕፀኖ ጀመረ። ኮይኑ ግን ዱንከን ናይ ፖል ምሕፀንታ ገለ እንተይመሰሎ ደገ ወፂኡ ምስቶም ወታደራት ክገጥም ጀመረ።
ኮይኑ ግን ብዙሕ እንተይጸንሐ ልክዕ ከምቲ ናይ ፖል ራእይ ዱንከን ኣብቲ ቦታ ብወታደራት ባሮን ተቐትለ። ኣብ መወዳእታ እውን ብመስዋዕቲ ዱንከን ፖልን ጀሲካን እታ ዶክተርን ካብቲ ቦታ ክሃድሙ ክኢሎም እዮም። ኣብ ደገ እናሃለዉ እውን እታ ዶክተር ዝሕግዝዎም ፍሬመን ንምርካብ ናብ ኣንፈት ደቡብ ንኽኸዱ ተዛሪባ ሓንቲ ንዕኡ ትሕግዞም ነፋሪት ሃበቶም። እታ ነፋሪት እውን ንሰለስተ ሰባት ስለ ዘይተኣክል ካልእ ነፋሪት ረኺባ ከም ትስዕቦም ተዛረበቶም። በቲ ሓሳብ ተሰማሚዖም እውን ኣደን ውላድን ጉዕዞ ጀመሩ። ኮይኑ ግን ብዙሕ እንተይጸንሐት እታ ዶክተር ብወታደራት ባሮን ተታሒዛ ክትቅተል ክትብል ነቲ ሓሸዋ ክትሃርሞ ጀመረት። እዚ ስዒቡ እውን እቲ ናይ ሓሸዋ ሓሰኻ ናብቲ ቦታ ብምምጻእ ነቶም ኣብኡ ነበሩ ወታደራትን ንዓዓን ሓዊሱ ሓደ ብሓደ ወሓጦም። ብኻልእ ምሪት ድማ ንፖል ኣብታ ነፋሪት እናሃለዉ ብድሕሪቶም ዝርከቡ ክልተ ናይ ጸላእ ነፈርቲ ረኣዩ። ኣብዚ እዋን እውን ፖል ሓደ ኣውሎ ንፋስ ምስ ረኣየ ዝኾነ ሓሳብ ይመጻሉ እሞ ናብቲ ኣውሎ ንፋስ ነታ ነፋሪት ሒዝዋ ኣተወ። እቶም ብድሕሪት ነበሩ ወታደራት ናይ ባሮን ድማ እቲ ኣውሎ ንፋስ ኣዝዩ ገጅፍ ስለ ዝነበረ ናብኡ ተኣትዮም ንፖል ብሂወቶ ይተርፉን ኢሎም ብምሕሳብ እንድሕሪት ተመሊሶም ከዱ። ኣብ ዝቕጽል ምርኢት ድማ ባሮን እቲ ስምቲ ሓወሰ ጋዝ ብዘብፅሓሉ ጸገም ምኽንያት ብመድሓኒት እናተሓጽበ ከሎ ንሪኦ። ኣብዚ ተመሳሳሊ ምርኢት እውን ወዲ ሓፍቱ ራባን ናብቲ ቦታ በፂሑ ሌቶን ስድሮን ከም ዝሞቱ ይዛረቦ። እዚ ስዒቡ እውን ኣብ መጨረሽታ ባሮን ኣዝዩ ሕጉስ ኮይኑ ይርከብ። ቀፂሉ እውን ነቶም ወታደራቱ ነቶም ነበርቲ ናይቲ ዓዲ ዝኾኑ ፍሬመን መቕታሎም ንኽቕጽሉን ነቲ ስፓይ ዝተባሃለ ዓውደ ኣካል ምእካብ እውን ከቀላጥፍዎ ምእንታን ይዛረቦም። ብኻልእ ምርኢት ፖልን ጀሲካን ድማ ዝገበሩ ገይሮም ካብቲ ኣውሎ ንፋስ ከም ዝወፁን እስካዕ ሕጂ ብሂወት ከም ዘለዉ ንዕዘብ። ከም ዕዱል ኮይኑ እውን ዋላ ሓንቲ ተሃሰዩ ነይሮም። ገጽ ለቢሎም እውን ናይቲ በረኻ ክዳን ገይሮም ሓገዝን ምሕታት ንናይ ፍሬመን ሰባት ክደልዩ ጀመሩ። ፖል ድማ ብዛዕባ ህይወት ፍሬመን ሓደ ነገር ስለተምሃረ ነቲ ናይ ሓሸዋ ሓሰኻ ከይመጽእ ዝገብር ኣካይዳ ንወላዲቱ ጀሲካ ይምህራሞ ብኡ መልክዑ ኣብቲ ሓሸዋ ክጓዓዙ ጀመሩ። ሙሉእ መዓልቲ እውን ምስ ተጓዓዙ ፖል ሃንደበት ሓደ ነገር ክርኢ ጀመሩ እሞ ሓንቲ ቆልዓ መጽያ ተስፋ ከይቆርጽ እናተዛረበቶ ከላ ንርኢ። ጀሲካ እውን እዚ ምስ ረኣየት ዕረፍቲ ንኽገብሩ ብምሕሳብ ኣብ ሓደ ቦታ ጠጠው በሉ። ኮይኑ ግን ሃንደበት ካብ ቀረባ ርሕቐት ሓደ ዓብዪ ድምፂ ክሰምዑ ጀመሩ። ፖል እውን ኣብዚ እዋን እቲ ናይ ሓሸዋ ሓሰኻ ኣብ ቀረባኦም ከም ዘሎ ይርዳእ እሞ ህይወቶም ንምድሓን ክልቲኦም ክጎዩ ጀመሩ። እቲ ናይ ሓሸዋ ሓሰኻ ግን ኣዝዩ ቅልጡፍ ብምንባሩ ዝገበረ ገይሩ ናብኦም በጽሐ። ኮይኑ ግን ከም ዕድሎም ኮይኑ ሓደ ሰባት ካብ ካልእ ኣንፈት ነቲ ሓሰኻ ዝጽውዕ ህርመት ከስምዑ ስለ ዝጀመሩ እቲ ሓሰኻ ንፖል ሓዲግዎም ከደ። ካብኡ ግን ብዙሕ እንተይጸንሐ ናይቶም ፍሬመን ተባሃሉ ማሕበረሰብ ኣመሓዳሪ ዝኾነ ስቲልጋር ምስ ናሃቱ ሰባት ኮይኑ ኣብ ክባእ ተውዎም። እቲ ትልሙ እውን ንኽልቲኦም ንምቕታል ነበረ። ስቲልጋር ግን ኣብዚ እዋን ብትንቢት ተዘረቦም እቲ ንመጻኢ ዝመጽእ መራሒኦም ፖል ከም ዝኾነ ስለ ዝኣምን ንዕኡ ክትንክፍዎ ከም ዘይብሎም ነቶም ናሃቱ ሰባት ሓበሮም። ኮይኑ ግን ሓደ ናሃቱ ሰባት ፖል እቲ ዝመጽእ መድሕን ከም ዘይኮነ እዮም ዝዛረቡ። ብተወሳኺ እውን ካብቶም ፍሬመን ሓደ ንጀሲካ ኣረጊት ረትዕቲ ብምባል ክጸርፋ ጀመረ። ጀሲካ እውን ኣብዚ እዋን ኣዝያ ስለ ዝሓረቐት ነቲ ወዲ ወቂዓ ብምሓዝ ድኽምቲ ከም ዘይኮነ ተረእየቶም። ካብኡ እውን መራሒኦም ስቲልጋር ኩሉ ሰብ ክሃድእን ናብቲ ናይ ፍሬመን ቀድም በረበት ንኽኸዱ ሓሳብ ኣምጽአ። ልክዕ ኣብቲ ሰዓት ንሱ ግን ፖል ነቶም ፍሬመናት ግልጽልጽ እናበለ እንትሪኦም ነታ ቅድሚ ሕጂ ብተደጋጋሚ ግዜ ብሓሳቡ ትረኣዮ ነበረት ጎርዞ ረኣያ። እታ ቆልዓ እውን ናብ ፖል ቅርብ ኢላ ቻኒ ብምባል ንባዕላ ላለየት። በዚ ነገር እውን ፖል ኣዝዩ ክገርሞ ጀመረ። ጉዕዞኦም ቅድሚ ምጅማሮም ግን ጃሚ ዝተባሃለ ሓደ ፍሬመን ንፖል ከም ዘይኣመኖን ክገጥመሉ ከም ዝደልን ተዛረበ። ብመሰረት ሕጊ ናይ ፍሬመን ድማ ክልተ ሰባት ተተጋጢሞም እስካዕ ሞት እዩ። ፖል እውን ዋላ ሓንቲ ኣማራፂ ስለ ዘይነበሮ በቲ ሓሳብ ተሰማሚዑ ንግጥም ተዳለወ። ብዙሕ እንተይጸንሐ እውን እቲ ግጥም ተጀመረ። ኮይኑ ግን ህይወቱ ሙሉእ ክስልጥን ዝሓገየ ፖል ንጃሚስ ብቐሊሉ ስዒሩ ዓወት ክጭብጥ ክኢሉ እዩ። እንተኾነ ግን ቅድሚ ሕጂ ንዋላ ሓደ ሰብ ቀቲሉ ስለ ዘይፈልጥ ንጃሚስ ጨኪኑ ክቐትሎ ኣይከኣለን። ኮይኑ ግን ገለ ኣማራፂ ከም ዘይብሉ ተረድአ ፖል ኣብ መጨረሽታ ንጃሚስ ቀተሎ። ካብኡ እውን ካልኦት ፍሬመናት ነቲ ሬሳ ናይ ጃሚስ እንተልዕልዎን ኩሎም ብሓንሳብ ናብቲ ቀንዲ መረበቶም እንትኸዱ ንሪኦም። ካብኡ እውን ኣብ ናይ ታሪኽና መወዳእታ ፖል ዝኾነ ሰብ ነቲ ዓብዪ ዝኾነ ናይ ሓሸዋ ሓሰኻ እናገንሑ እንተሎ እንትሪኦን ምስ ቻኒ እንትዕልሉ ቻኒ እዚ መፈለምታኦም ከም ዝኾነን ንመጻኢ እውን ብዙሓት ጸገማት ከም ዘጓንፎም እናተዛረበቶም ከላ ርኢና ታሪኽና መፈጸምታኡ ይረክብ። ክቡራት ተኸታተልቲ ሲኒማና ናይ ሎምዓቲ መደብና እዚኣ ስመስል ነይራ። ፈቲኹማ ክትኮኑ ተስፋ ይገብር። እስካብ ብቐጻላይ መደብ ንረኸብ። ናይ ፅባሕ ሰብ ይበለና።